حلمخا ኣይትናገር ንሽተይ ዋሕድ ማይ ሓያል ድምፂ ይፈጥር እቲ ጥልቀት ዘለዎ ሩባ ግን ርግዕ ኢሉ ነዊሕ ርሕቀት ይጓዓዝ ከም ዝተሰሚዕኩም ይፈልጥ ዶ ትሰርሕዎ ወይ ከዓ ክትበጽሕዎ ትደለኹም ሕልምኹምን እቅድኹምን ንሰባት ክትነግሩ ናይ ምህጻስ ስምዒት እቲ ልብኹም ብተስፋ ዝመልአ ስምዒት ኩሉ ሰብ ሕልምኹም ክፈልጠልኹምን ገና እቲ ስራሕ ከይሰራሕኹምዎ ኩርዓት እንትስምዐኩምን እዚ እንትብለኩም እንታይ ይስምዐኩም ሓደ ጊዜ ብዛዕባ ሕልምኻ ወይ እቅድኻ ንሰባት ምዝራብ ማለት እቲ ሕልምኻ ናብ ሓቂ ዝቕይር ናይ ምስራሕ ዓቕምኻ ቀስ ብቐስ ምቕታል ማለት እዩ ቅድሚ ምጅማረይ ከምዚ ዓይነት መምህር ታሪኻት ንኽትረኽቡ ብሩህ መልቲሚድያ ሰብስክራይብ ሼር ላይክ ይግበሩ ኣብታ ብጎቦታት ዝተኸበበት ንእሽተይ ከተማ ዝነብር ሰሎሞን ዝተባህለ መንእሰይ ነበረ ሰሎሞን ካብቶም መሓዝቱ መንእሰያት ዝተፈለየ እዩ ሃብታም ስለ ዝኾነ ኣይኮነን ካብ ካልኦቶም ብላዕሊ ንቁሕ ስለ ዝኾነ ኣይኮነን ነገር ግን ካብ ኩሎም ላዕሊ ዓብዪ ሕልሚ ኣብ ልቡ ዘለዎ መንእሰይ እዩ ዓብዪ ሕልሚ ኣብቲ መንእሰይ ዕድሞ ኩሉ ግዜ ምሸት ኣብ መደቀሲኡ ኮይኑ ዝሓስቦ ዝኾነ ጠቃሚ ነገር ክሰርሕ ዝኾነ ሰባት ካብ ልቦም ዘስታውስዎ ስራሕ ሓደ ጊዜ ፍሉጥ ኢንጂነር ክኸውን ይደሊ ሓደ ጊዜ ንግዲ ክጅምር ይሓስብ ሓደ ጊዜ ዲዛይነር ኮይኑ ሰባት ዝስሕቡን ዘድንቕዎን ነገር ክሰርሕ እናሓሰበን ብዛዕባኡ ክናገርን ዓመታት ተቆፂሩ ሰሎሞን ምእቃድን ምሕላምን ካብ ተግባር ንላዕሊ ይፈቱ ኣብ ርእሱ ዝሓሰቦ ዝገብሮ ዘሎ ይመስሎ ነገር ግን ከም ጽላሎት ዝኽተሉ ሓደ ሕማቕ ልምዲ ኣለዎ ሰሎሞን ዝኾነ ሓድሽ ናይ ስራሕ ሓሳብ ናብ ርእሱ እንትመጸሉ ኣብ ልቡ ኣይጸንሐሉን እቲ ሓሳብ ልቡ ደፊኡ ዝወጽእ ይመስሎ ንኻልኦት ክዛረብ ይችኩል ዓቕሊ የብሉን እናጎየ ናብ መሓዝቱ ከይዱ እቲ ሕልሙን ዝመጸሉ ሓሳብን ይነግሮም ንቤተሰቡ ይነግሮም ሓደ ጊዜ ኣብ ማእኸል ዕዳጋ ጠጠው ኢሉ ዓው ብምባል ስለ መጻኢኡን ቀጻሊ ዝሰርሖ ስራሕን ይዛረብ أنا حدا معلت فلوت سب كونيه أنا حدا معلت زدنق نجار كسرحيه كلهم كتستوسني أخمي بل هتوم سبات ما فرقون بفشختا فرقون بمنجبجاو أو انتاو ملسيبوه سولومن ينقاق حن حيال كم دخانان يسمعه ناب منجد دعوت كم زمرحة يسمعه نجار جن دحر قرب معلتات زي فلتو حدش كستاتي خسات يتم النقاق حن نعوتا منفسن كأس بغاس الناتفاي خير إتا أبلبو زنابر مورال من لعالن يقنس إتا بروهون زخون زمسلن حلمو أتكامن مسل شون كويني سمعو كبيدن مساقمن كويني رأيو سولومون زخونة جميرو زساخو عسراح يبلون كمتي ماي أبو حشوك كسنابل السرس عامتات كسنابلو حلف نايتان يشتي كتما نبرتو زخونو سباد دما سولومون ناي ذرباس منبر ناي تكبار يكونن نابلو كس بغس كحاسبو جمورو سمعو ويدولين بر من موسيقى كواي صبوين سولومون نمنتاي كمز خون دولون كمز غسل دولون نبعلو اي تردون نبينو ابتشاف غوبو كوفيلو بتمسطو كحسب جمره انا انت اي طفاتي بتعمل صبق حسابات اللوني ነገር ግን ካብ ኩሎም ወላ ሓደ በተግባር ዘይሰራሕኹ ከብል ጀመረ ሓደ ምሸት ኣብታ ኩሉ ግዜ ኮፍ ዝብለላ ጎቦ ኮፊሉ እናሃለወ ሓደ ዓብይ ሰብኣይ መጽዮም ኣብ ጎኑ ኮፍ በሉ እቶም ዓብይ ሰብኣይ ኣብታ ከተማ ብጣዕሚ ለባምን ዝኸበሩን ሰብ እዮም ብዙሕ ኣይዛረቡን ነገር ግን እንተ ተዛሪቦም ቃላቶም ብጣዕሚ ረዚን መልእኽትን ትርጉምን ኣለዎም በዚ ድማ ኩሉ ሰብ ይኽብሮም ድሕሪ ዝተወሰነ ጸጥታ ዝመልኦ ጻኒሒት እቶም ዓብይ ሰብኣይ ቀስ ኢሎም ከምዚ ክብሉ ሓተትዎ ዝወደይ ዝደኸመካ ትመስል እንታይ እዩ ኣብ ውሽጥኻ ዘሎ ኣካፍለኒ ባበልዎ ሰሎሞን ትንፋሱን ውሽጢ ስሕብ ኣቢሉ ኣነ ብዙሕ ይሓስብን ይእቅድን يحلمن ነገር ግን ቅድሚ መጀመሪያ ይጠፍኡ እቶም ወላዲ እታ ምእታው ዘላ ፀሓይ ዓራርቦ ዘሎን ገጽታ እናተመሰጡን ከምዚ ኢሎም ካልእ ሕቶ ሓተትዎ ሓድሽ ሓሳብ ወይ ከዓ ሕልሚክ መጽልኻ ከሎ እንታይ ትገብር ይበልዎ ሰሎሞን ብግልጺ ከምዚ ክብል መለሰሎም ንሰባት ይናገር ኣነ ሰባት ክፈልጡን ባየ ክኸርዑን ይደሊ እቶም ዓብይ ሰብኣይ ፍሽኽ ኢሎም ግን ቀልጢፎም ኣይተዛረቡን ንንውሕ ዝበለ ግዜ ሱቅ በሉ እቲ ስቁጥኦም ይኸብድ ነበረ ድሕሪ ዝተወሰነ ደቂቃታት ከም ዝበልዎ ጽባሕ ንግሆ ናብቲ ናይ ኣትክልቲ ቦታ ይምጻእ ሰሎሞን ብጽባሕትኡ ብንግሆ ተሲኡ ናብቶም ዓብይ ሰብኣይ ናይ ኣትክልቲ ቦታኦም ኸደ እቶም ዓብይ ሰብኣይ ድማ ኣብ ኢዶም ክልተ ዘርኢ ተኽሊ ሒዞም ነበሩ እቲ ሓንቲ ንሰሎሞን ሃብዎ እዚኣ ኣብቲ ሓመድ ትኸላ ይብልዎ ንሱም ጉድጓድ ኩዒቱ ብጥንቃቐ ነታ ዘርኢ ተኽሊ ይተኽላ እቶም ዓብይ ሰብኣይ ድማ ነታ ካልእቲ ተኽሊ ሒዞም ናብ ሰፈር ብምኻድ ኣብኡ ዝነበሩ ህፃናትን ሰባትን ፀዊዖም ነታ ዘርኢ ተኽሊ ካብ ኢዶም ላዕሊ እናወርወሩ እናቆለቡን ዓው ብምባል ረኣዩ
እዛ ዘርኢ ተኽሊ ኣብ ቀረባ ግዜ ዓብዩን ሰሓብን ዝኾነ ተኽሊ ዛፍ ክትኸውን እያ በልዎም። እቶም ሰባትን ህፃናትን እናንጨብጨቡን እናሰሓቁን አድነቅዎም። እቶም ዓብይ ሰብኣይ ድማ ነታ ዘርኢ ተኽሊ ኣብ እምኒ ኣቐሚጦምዋ ኸዱ። መዓልትታት ሓለፉ። ነታ ሰሎምን ኣብ ሓመድ ዝተኸላ ዘርኢ ግን ማይ የስትይዋ ኣለዉ። ግን ብዛዕባኣ ምንም ኣይተዛረቡን፣ ኣይተሓጎሱን፣ ኣየፋለጡን። ሰሎምን እቲ ናይ ተኽልታት ቦታ ክርኢ ሓሓሊፉ ይመጽእ ነበረ። ግን ኣብ ዝመጸሉ ዘደንቕ ተኣምር ይፍጠር ኣሎ። እታ ዝተኸላ ተኽሊ ካብቲ ሓመድ ቀስ እናበለት ትወፅእን ትዓብን ኣላ። መጀመርታ ደካማ ተኽሊ ትመስል፣ ግን ትዓቢ ኣላ። ሰሙን ድሕሪ ሰሙን እዛ ተኽሊ እናዓበየትን እናጠንከረን ትኸይድ ከም ዘላ የስተውዕል ነበረ። እቶም ዓብይ ሰብኣይ ኣብ እምኒ ዘቐመጥዋ ዘርኢ ተኽሊ ግን ብፀሓይ እናደረቐትን እናተሰንጠቐትን ትኸይድ ኣላ። ካብታ ፍንጫላ ድማ ኣዕዋፍ ይወስዳላ፣ ንፋስ ክብትናን ጀመረ። ኣብዚ ምንም ዕቤት የለን። ድሕሪ ሰሙናት ድማ ሰሎምን ብጣዕሚ ሰሓቢ ነገር ረኣየ። እታ ኣብ ሓመድ ቆፊሩ ዝተኸላ ተኽሊ ዓብያን ጠንኪራን እናርአየን ከሎ እቶም ዓብይ ሰብኣይ ኣብ ጥቕኡ መፅኦም ጠጠው በሉ። ረጊዕ ኢሎምን ከምዚ በልዎ፣ ሰሎምን ወደይ ረጊዕ ኢልኻ ስምዓኒ። ሓደ ዘርኢ ተኽሊ ንኸዓቢ ጸልማት ይደሊ። ቅድሚ ጊዜኡ ምብፅሑ ናብ ብርሃን ፀሓይን ተቃሊዕኻዮ ግን ይደርቕን ይመውትን። ንስኻም ኣብ ሕልምኻ ቅድሚ ምስራሕኻ እቲ ሕልምኻ ንሰባትን ተርእኻዮም በዚን ተቐፂልኻን ቀስ ብቐስ ሞራልኻ ኢኻ ተድክሞ ዘለኻን ትቐትል ዘለኻን። ሰባት ቀዲሞም ንቓላትኻ መጎስ እንተሂቦምኻ ኣእምሮኻ ናይ ምርኻዕ ስምዒት ይስምዖ። ሕልምኻ ከም ዘሰኻዕኻ ዓይነት ስምዒት ይስምዓካ። ናይ ውሽጥኻ ጠንኪሩ ናይ ምስራሕ ዓቕምኻን ድሌትኻን የድኽሞ በልዎ። ሰሎምን ኣብ ልቡ ዝኾነ ዝተፈለየ ስምዒት ተሰምዖ። ምኽንያቱ እቲ ዝብልዎ ዘለዉ ህይወት እዩ ዝነብር ዝነበረ። እዚ ድማ ዝተውዓለ ኩሉ ግዜ ሰባት ንዝዛረቦ ዝነበረ ኩሉ የንጨብጭብሉ ስለ ዝነበሩ ኣእምሮኡ ናይ ምስኻዕ ስምዒት እዩ ዘመንጭወሉ ዝነበረ። እዚ ምስ ፈለጠ ድማ ምስራሕ ይቋርጥ ነበረ። እቶም ዓብይ ሰብኣይ ኢዶም ኣብ ማእገሩ እናገበሩ ዝወደይ እዚኣ ኩሉ ግዜ ኣስታውሳ። ሕልሚ ማለት ከም ፈልሲ ተኽሊ ማለት እዩ። ኣብ መጀመርታ ደካማ እዩ እሞ እሽዑ ተንከባኸቦን ሱቕ ኢልካ ስራሕን ውፅኢትኻ ባዕሉ እቲ ስራሕ ክበካ ዕድል ሃቦ በልዎ። ሰሎምን ኣብቲ ሰዓት ንሱ ሓደ ውሳነ ወሰነ። ህይወት ንምቕያርን ብችኮላን ብዓውዓውታን ከይኾነስ ብፀጥታን ሱቕ ኢልካ ብምስራሕን ሓደ ክበፅሖ ዝኽእል ትልሚ መረፀ። ጠቓሚ ዝኾነ ሙያ ዝረኽበሉን ስልጠናን ዓቕምን ዘጥርየሉ ስራሕ ክሰርሕ ወሰነ። ኩሉ ግዜ ምሸት ድሕሪ ንወላዲኡ ምሕጋዝ ሰሎምን ናብ ሓደ ባዶ ናይ ቀደም ገዛ ይበፅሕ። ብትዕግስቲ ይላመድ። ዝተወሰነ መዓልቲ ጽቡቕ ይሰርሕ፣ ዝተወሰነ መዓልቲ ስሕተት ይሰርሕ። ዝኾኑ ምሸታት ድኻም ይስምዖን ይደናገርን። ነገር ግን ማንም ሰብ ዝገብሮ ዘሎ ፃዕሪ ኣይፈልጥን። ማንም ዝሓቶ ሕቶ የለን። ማንም ዝጽበዮ ሰብ የለን። ማንም ፀቕጢ ዝገብረሉ ሰብ የለን። ሰሎሙንን እቲ ፃዕሩን ብቻ። ሰሙናት ብኣዋርሕ ይትክኡ። ቀስ ብቐስ ናይ ሰሎምን ዓቕሚ እናማዕበለ ኸደ። ብጣዕሚ ጠቐምትን ሰሓብትን ነገራት ክምህዝን ክሰርሕን ጀመረ። ሓደ መዓልቲ እቲ ናይ መጀመርያ ብተግባር ዝሰርሖ ስራሕ ወደአ። ንእሽተይ ነገር እዩ፣ ነገር ግን ብጣዕሚ ጠንካራ ናይ ሓቅን ብተግባር ዝተሰርሐን ስራሕ ስለ ዝኾነ ፍስሓ ፈጠረሉ። ቀስ ኣቢሉ ድማ ናብ ደገ ኣውፅኦ። ኣብ ገዝኡ መረባ ቀመጥ። እዚ ዝረኣዩ ጎረባብቲ መዓዝ ዝለመድካዮ ሙያን ዓቕምን እዩ እዚ ክብሉ ሓተትዎ። ሰሎምን ተረጋጊዑን ፍሽኽ እናበለን ንብዙሕ እዋን እናስራሕኩ ዝጸናሕኩ እዩ በሎም። በቲ ዝሰርሖ ስራሕ ሰባት ክድነቑ ጀመሩ። ስለዚ ዝሰርሖ ስራሕ ምንም ተዛሪብዎም ኣይፈልጥን። በቃ ሱቕ ኢሉ እዩ ሰሪሕዎ። ብድሕሪዚ ሰባት ከውግዕሉን ከኽብርዎን ጀሚሮም። ዓው ኢሉ ስለ ዝተዛረበ ኣይኮነን፣ ነገር ግን እቲ ዝሰርሖ ስራሕ ባዕሉ ስለ ዝተዛረበሉ እዩ። ዓመታት ሓሊፉ ሰሎሙን ብሉፅ ናይ ፈጠራ ሰብ ብዝብል ኣብታ ከተማ ተፈሊጡ። ሓደ ዓብዪ ሕጊ ክኽተል ስለ ዝጀመረን ይኽተል ስለ ዘሎን። ዕድመ ምስራሕኻ ምንም ኣይትዛረብ፣ መጀመርያ ስራሕ ካብኡ ኣርእዮም። ኣብ ውሽጢ ሰሎሙን ዝተቐየረ ነገር ቅድሚ ምስራሕ ኣድናቆት ምድላይ ኣቋሪፁ። ኣብ ውሽጢ ድማ ሰላም ክስምዖ ጀሚሩ። ድሕሪ ናይ ሱቕ ኢልካ ምስራሕ ዘሎ ከይዲ እቲ ሓቂ ረኺብዎ፣ ህይወቱ ድማ ንዘለኣለም ቀይሩሉ። حقኛ ዓወት እትረኽቦ ዓው ብምባል ከይኾነስ ኣብ ትዕግስትን ሱቕ ኢልካ ምስራሕን ኩረትካ ብምሃብን ብምንክብኻብን ከምቲ ኣብ ሓመድ ዝተቐበረ ዘርኢ ተኽሊ እዩ። ሓደ ሕቶ ክሓተኩም ክንደይ ክትሰርሕዎ ስለ ዝሓሰብኩም ሕልምን እቅድን ንሰባት ቸኪልኩም ተዛሪቡ ክንደይ ከዘይሰራሕኩምዎ ተሪፉ
كل جدي إذا أستوعلو علمكم ويكسرحوا تدليوا نجر علاون تغيركمو فرطكم كم ذهبكمن نبعلكم تقط كم ذفتركمن قد مسعركم نايذبالكم وبواحدة مليسكم ترخبوا كم ذلكمن فلت علمكم عصو جوارو تنكباخبو بسقط تاسرحوا سرحكم كنجرولكم جبارو إذا تخلكم وتخلي عاوين تنكرر تخوينن منهم كتزاربوا يبلكمن سبات بعلم سلازريقوا كابزي تمرتين ترخيبكم بروح مالتي ميديا سبسكرايب شير لايك كومنت ايترسعوا يغني الله